ዩቲዩብ ዝቦታ ዘይ ይመስለኩም ዝቦታ ዝሲ ታይ ተስታውስ ዘዝኒ አይ ደት ተስታውስ አብና ዮሐና ወደ ተስታውስ ዝቦታ ሓደ ፓርት ካውዝም ተቀረጸ ዝቦታ በይዚ አክሱም ዝቦታ ዘይ أنا نفسي نا هذا توصلنا دقة قلت له لعينك ها معينك شو نا دقة لا جاينا وابسمو برادر الله معك هو سانا ممياتنا لكن ራሴን ህይወት በራሴ ስመራ አንድ ብርሃን አየው ከሩቅ ሰላም ሰላም ተከታተልትና ዩቲዩብ ፋሚሊ እዚ ቦታ እዚ መቸም 9% ኢትዮጵያዊ ይፈልጦ እዚ ቦታ እዚ ክነግረኩም ይፈልሲ ግን ናውዚ ቦታ እዚ ፍሊለለ ቦታ ከወስተኩም እዚ ቦታ ሱታይ ሙዚየም ነው ና ሃፄ ዮሐንስ ወርቅ ተሰማይኩም haytጓይን እምበ ናሃፄ ዮሐንስ አልተነጠ 5 ኪሎ ግራም ክራውን ልጎርሉ ናሃፄ ሚኒሊክ 3 ኪሎ ግራም ልጎርሉ ክራውን ና ሃፄ ኃይለ ሥላሴ ዲያመንድና ወርቅ ለሎ ልጎርሉ ክራውን ወርቅ ክዳን ወርቂ ጫማ ወርቂ መጽሐፍ 25 ኪሎ መጽሐፍ ልጉነ ሙዚየም አውዝ ቦረካዊ ካሜራ ይፍቀሪ ግን ዘረዘረ አውዝ ቦር ካሪኩም መዛህቲኩም ለትፈተው ነገሪና ዝቦታ ስኮስተኩም ምሳና ተፈታቱ ራሴን ህይወት በራሴ ስመራ አንድ ብርሃን አየው ከሩቅ ሲጣራ ብርሃኑን አይቼ መጭቀረሁኝና ጥጋብዬ ጠየቅኳት ስሜና አይ ፍቅር ልቤ ውስጥ ገብቷል ወይ ፍቅር አይ ፍቅር ናዚ ሊለኩም ቦታ ቤተ መዘክሪው نعكريكم زبوتا كازيا بالداغوالا فللو مالتي بالداغوالا ززني نريكم لو بوغي خاص ناوز جت دي بوخاني تويرا كوي زياوات بيت مذكر بزي موبايل غزاغ لا يتكدي بيچاو زيني موزيم لبا بيرم موزيم لو موزيم نزحتيكم لتفكروا بوتا زي ما تخبري شي نا اشكاو زي دغ كريكم انا وشتكا كاميرا سللي تقد ولفهم لا وحايرنا تقمون في بالكون يرب هذا راسي ያው ዝለልኩም እዚ ሙዚየም ቤተ መዘክር ሕጊ ስለ ፍቀዲ ካሜራ ካዚያ ያተካ ሎኮርኒኩም አውዝኒ ሎኮርኒ አውዝ ሎኮርዚ ሞባይልኩም ግዛ ዓሚትኩም ይምታትዮ አዚ አለ ሓንቲ ሃፄ ዮሐንስ አራተኛ ማለት ነው ቱርኪ ልማረሁ ምድፈይ ፊልም ግዛ አንዱ የነርናስ ዝኒኩም በአካል خلتها مغربي همزين فتلل عاوز بيت منغستي عزيانس تقولون عرفت المهم نا تملكتنا اشكال شيرنا سبسكرايب لا غوركم نعهز لاو ذكريكم عاوزني بوتا زمالتي بيوديت ጉዲት በወርቅ ተሰረህ ቤተ መቅደስ ይኔሩ እሱም ሰፍረሰተ በግራኝ አህመድ እንደገና ቦታ እንደገና ሰሪሕሞ እንደገና ቢል ገራሞ ቢል ምስተገረ በግራኝ አህመድ ለልብና ሃይማኖት ተላለ ሓላይ ፈሪሱ ድሕሪ ለለለ ናራ የሞላዝ ካሜራ ዙዝኒ ጋጣሚ
ዝረኽሞ ንሓመድ ለበለ እዚ ወርቂ ግዛዕ ገለ ነበሮ ዝተቃፃፀለ እዩ እና ብግራኝ ኣሕመድ ካልኣይ ድጌ ዝተበለ ድጋሚ ዝፈረሰ እዩ ኣብዚ ዝኒሄ ዘሎ ረ እዚ ፅላት ኒያ ዝበሃለሉ ቦታ እሱ እዩ ፅላት ኒያ ዳይ ያው ፈጣሪ ይፈልጦ ኣንሕና ይፈልጦይ ብቻ ግን ኣብ ልብኻ ስለለይ ትረአ ልብኻ በዓልኻ ለባዕልኻ ስለትሪያ ለይትኽእል ከምኡ ማለት እዩ ዝላ ፅላት ማለት እዚ ቦታ ዝርከብ ልባል ኣብዚ ዝኒሄ ተመረፀ ሰብ እና ብቦታት ዝተመረፀ ሰብ ዕድመ ልክዑ ዘገልግለሉ ቦታ ኣብዚ ብስዋኤ ኣትዮም ቤተ መቅደስ ፀልዮም ካብኡ ዝተመረፀ ሰብ እንተባለ ፃዲቅ ዝበሃል ሰብ እሱ ይሕለ ዕድመ ልክዑ ይሕለ ካብኣ እሽካብ ዕለተ ሞቱ እሱ ለለ ንኻሊእ ሰብ ይጥቅም ማለት እዩ እሱ ለለ ስዋኤ ኣትዩሉ ብደንብ ተፀልዩ ተመሪፁ እዩ ለለ እሱ ለለ ዕድመ ልክዑ ልሕል እሽካብ ዕድመ ልክዑ ግን በቃ እዚኣ እዩ ነበር እና ኣጋጣሚ ሕዚ ነግንዮም ነርና ዞም ኣባ እሳቶም ስዋኤ ስለለኣተዩ ይወይና ለይግነናዮ እንደገና ሌላ ካሊእ ቦታ ከሪአኩም ሰብስክራይብ ሼር ላገበርኩም ና ኩሉ ክባፃሕ ገበሩ ኩሉ ሻዕ ምርጫኹም ድማ ኣቴራ ቲቪ ይኹን ብዙሓት ሎማዓንቲ ብዛዕባ ኣክሱም ክገልፅ ደልየ ይኮነስ ብዛዕባ ኣክሱም ሓወልቲ ብደንብ ጠንቂቅኩም ትፈልጥዎ ግን እዛ ቦታ እዚኣ ትረአየኩም ላ ዶ ማእዘል መፀት ትመስለኩም ከጣልያ ባይዘይ ከምዚኣ ትመስል ኮፍ ኢላ ማለት እዩ ኣብ ፎቶ ገብረልኩም ኣብዚ ናይ ዩቲብ ና ሃፄ ና ሶሪ ና ኣሉላ ኣባ ነጋ ሓወልቲ ላይክ ከምዚኣ ማለት ኣማንያ ቶምያ እና ብመለስ ጊዜ ዝተመለሰ ሓወልቲ እዩ ቢያንስ እዚ ኣም ሶ ሶሪ ዕለቱ ረሲዐየ ብደንብ ትገልፀልኩም እዚ ዕለት ማእዚ ከም ዝመፀ ትግዛዕ ብቻ ብፅሑፍ ገልፀልኩም እዚ ብመለስ ጊዜ ልመፀ ካብ ጣልያን ዲያስፖራ ሓወልቲ ዛዝን ያለለ እና ጋይስ ከምዚ ልበልኩም ብድሕረይ ዝረአኹሞ መስቀል ዝኽበረሉ ከም መቐለ ከም ዓዲግራት ዘሎ ኣብ ላዕሊ ወፂኻ ዝኽበረሉ ቦታ እዩ ዘብዝኒ ኣምና ኣረጋዊ ቤተክርስትያን ዘብይግና ኣክሱም ይግና ላይክ እና ሼር ሰብስክራይብ ምግባርኩም ኣይትርስዑ ብዚ ገይርና ለላ ካሊእ ቤተክርስትያን ንኸዲና ኣብዚ ለለ ቃላይ ማይሹም እኒአ እዩ እና ዩቲብ ፋሚሊ ዝለልኩም ቃላይ ማይሹም ማለት እዚ እዩ ኣጋጣሚ ቃላይ ማይሹም ንግስተ ሰባ ሕፀወሉ ነበረት ነፍሳ ኣብዚኣ ትሕፀ ነይራ ኣብዚ ታሪክ እና ጥምቀት ለብዚኣ እያ ትኽበር ዘይተጠመቕኩም ሰባት ለለ እዚኣ ክመፅኩም ትጥመቑ እዚ ኳ ኣጋጣሚ ንጥመቕ ነርና ጊዜ ሰዓት ስለለየለ እዩ እና ብዛዕባ ቃላይ ማይሹም እንተቐለለ ቀልዲ ክነግረኩም ሓንቲ ምህረይ ወልደ ዮሃንስ ዝበሃል ነይራ ኣብ ኣክሱም ከባቢ ብጣዕሚ ቀላዲ ዝበሃሉ ሓንቲ ተምሃሪት ነይራ ሻምናይ ክፍሊ ወዲቓስ ናብዚ ቃላይ መፅያ እዚ ተጠልቕየ ግዛዕ ገለ ኢላ ሻምናይ ጀነራል ምውዳቕ ከቢድ እዩ ነይሩ ሻዕቲ ግዜ ዋይ እሞ ችግር የብሉ ይስደድዋ ቃላይ ማይሹም ታሽዓይ ክፍሊ ተጀሚሩ እዩ ኢሎም ይበሃሉና እዚ ካብ ምህረይ ወልደ ዮሃንስ መፅሓፍ ዝተወሰደ ቀልዲ እዩ እና ንኸዲ ካሊእ ቦታ ከሪአኩም ወይን በቃ ዝገርም ቦታ ጊዜ ልሕለፍናሉ ታይም ብቻ ሓደ እኒኦ ብቲቪ ዝረአና ኩሉ ሰብ መፂኡ ዝቐርፆ ዘይኮነስ ፍልይ ዝበለ ቦታታት ኢና ክነሪአኩም ካብ ዝቐፃሊ ንጋነ ሻሎም ላል